بناتي مقالة قبل سنة مثلني أوكي بار قاعد حن مصاحم كبرات أجايشنا يقرأت أوروب دونجينا لنا أدمن أخبركم مصاحم بتعمي نمسجن بستقالة أن ناب بزحات ناي ميديا تكالات أدراشين إيميلين درقبنا متن سريدنا إنا ما تم مسيحهم دلهم جزيهم سويهم ناس جبرنا مسنعتي تخفلتي كتكونوا استحوذكمنا ناوتنا وسنين بالمو انكو على حين مساهم سمي يوهانس هاي بهال نايزي حيل عمام كما واحد وغينا صرح سنيحة أب كتما أتوا أب كندا يقمت مسايز لو أكلات نايزي حيل عمام بحنساب كنا نعمة قلن كنسرح سنحنا بزي بروجكت مسالو بروفيسور كدان منغستاب أتو سنغال ولدة تنساية بروفيسور منغستاب تسفى هنس دكتور قبريوت تسفى جيرجس أتو أولوس تسفى جيرجس يوم كلهم كاب حمرات كاب يسي ماليتهم حمرات منغستات أمريكا كومون دكتور مبراتو أتو أبراهانن أتو طعامي تول أبراهان كاب لندن يوكي أو يعد إنجليز كومون دكتور محمد كير كاب نروي إناتا حيل عمام قيمة دكتور محمد كحوسنا خونيس نحيلو أب مجشان أم مجدن سلازلي إذا حيل عمام أب نوفمبر 25 كلتا شيحن 23 تمسريتو بزعبا ازي حيل عمام من البات اقداسنت بزبلو كمولك السبات مبزحتنا بزلنا عاولنا سلن زارب بوليتيكا ومرقصي اللنان مرقصينا ومفلوتيو كم جروب ويكا أخم حيل عمام إذا جروب زياء ويكا إذا وجل زياء بوليتيكا ومرقصي يبلان independentيا خبز كله نتاقينا أب حقن أب سنفلتأتن أب تاريخن تمركيسو إيو نذي ورقات كنا في الرقيلنا دلنا موني كم والكسبات مرقات سخلونا خيليو ولوتن ديبلتن كم جروب جن كابزوخانة بوليتيكاو تساقعي ناس أموخانا كسمرو اللي دلي إذي حيل عمام كميلي تمسريتو سلمتاي تمسريتو زبهال قرب يشتو دحربايتا قمت كم زفلت هاجرنا هاجر إرترا دحري نبزوح عمد سلماون بريتون قالسي أبتيسان حاد الناس آخوينا كم وين بحقاو مجدي أبتيسان سلستن هاجر كوينا أبال محبركم نا عالم كوينا إذن ده هلو أقولو جن بزحات بلطات بوليتيكانياتاتنا إثيوبيا بزعبال ألاونت نا إرترا بقندوين عسب كن ملسعنا داتبالي أبتناتهم بوليتيكاوي غوسغواسات ككاتتو يرأي صني حميم تي بقوندو زغدسنا جن قدام مستر إثيوبيا دكتور أبي أحمد أب كمتي 13 ناتو بارليامنت أخيبا أزغبرلو غزي ناي إثيوبيا دوب كساب كيح بحر خمس قيد كيح بحري نهلاونت وسان نهلاونت إثيوبيا وسان مخانو ني أبكدمي حزبون أبكدمي بارليامنتن كزارب كلها سمعنا يئي كابو حالفو تزحلفه أصلتات أمونغو زم كلتا حبرتسب ويكاب كلتا حزبي إثيوبيان إرتران ورده بزح درع بزح مقدرة قمزو الله كلنا نفلطو أيو السو كأخلنا تمليسو أبزناتنا ولدو ويكا أنا ويكا زلو ولدو قيح بحر كفداديم ليسوا تزمت زلو ولدو قيح بحري كم لسا مخانو رقصينا كبل تسميو إذن وعلو حدقينيايو مخنياتو صباح نغوز فنجر ناي غزي نتاوي يستخللنا دلو أب كندي مصاي ولدو ناي حزبي إرترا يكون ناي حزبي إثيوبيا مزلو منسي ويكان مصانا دحجز مص ولدو ناي ساينسن تكنولوجين فلطت عاتيقو بسلام أبتعولا خوفيلو صقماتو خفتح زخئل تحابيرو تمالالي انكنبر زخئل ولدو
ከነፍርድ አይዝግባና እምበር መሰረት ደይብሉ ዝንቡዕ ታሪክ ኣስኒቃ ንዝመፅ ዘሎ ወለዶ ቂምታ ሒዙ ከም ዝዓቢ ምግባር ቁኑዕ ኮይኑ ኣይተሰማዕና ሓደ መራሒ ሃገር ኣብ ቅድሚ ህዝቢ ከም ዝቀዲመ ጠቀስክዎ ብዙሓት ፖለቲከኛታት ካርታ እንዳቀየሩ ዓዊሎም ንሰምዖም ነርና ኢና ግን ሓደ መራሒ ሃገር ኣብ ቅድሚ ህዝቢ ወፂኡ ክዛረብ ከሎ መንእሰያት ኢትዮጵያ ህፃናት ኢትዮጵያ ኣብ ኣእምሮኦም እንታይ ድሰኣሎም ሓደራ ኣለና ምክንያቱ ኣነ እንተዘይምለስኩ ቀይሕ ባሕሪ ሕጂ ፅባሕ ንግሆ ዝመፅእ ዘሎ ወለዶ ከምሉሰ ኢሉ ዓዊሉ ክዛረብ ከሎ ሓደ መራሒ ሃገር ብቐሊሉ ዝረአ ኣይኮነን ኣብ ኣእምሮ ህፃናት ኢትዮጵያውያን ሓደራ እዮም ዝቕበሉ ዘለዉ ቁኑዕ ድዩ ኣይቁኑዕን ብዘይገድስ ስለዚ ሓደገኛ ናይዚ ሓደጋ ንመፃእ ማዕረ ክንደይ ሓደገኛ ምዃኑ ስለ ዝርዳእና ኢና እዚ ጉዳይ እዚ ክንገጥኦ ኣለና ወይ ከዓ ትቁኑዕ መስመር ኢልና ተሓሰብና ስለዚ ዓላማ ናይዚ ምትእኽኻብ ወይ ናይዚ ሓይሊ ዕማም ከምዛ ቀዲመ ጠቀስክዎ ካልእ እንታይ ሓዊሱ ዶክተር አብይ ወይ ከዓ ቀዳማይ ሚኒስትር ናይ ኢትዮጵያ ቀይሕ ባሕሪ ብታሪክ ብሕጊ ብጂኦግራፊ ብህዝብን ብቁጠባውን መሰረት ዝገበረ እዩ ድብፃሓና ኢሉ ስለዚ ንሕና እዚ ሓይሊ ዕማም ክንቆም ከለና እዚ ኣብ ባህላ እዚ ንፅባሕ ንግሆ ሓደጋ ስለ ዝኾነ ኣብቲ ቁኑዕ መስመሩ ንምትሓዝ ጥልቕ ዝበለ ሳይንሳዊ ምርምር ጌርካ እቲ ታሪክ እንታይ ዝብል እቲ ዲሞግራፊ ጂኦግራፊ ኢትኒሲቲ እንታይ ድብል እቲ ሕጊኸ እንታይ ብል እቲ ቁጠባ ዝበሃል ዘሎኸ እንታይ መስል መርሚርካ እቲ ሓቂ ኣቐሚጥካ ብድሕሪኡ ንክልቲኡ ሃገራት ከርብሕ ብዝኽእል መገዲ ከዓኒ እማመ ንምእማት ዝዓለመ እዩ እሱ ኢና ጌርና ዘለና ከዓ ማለት እዩ ስለዚ ንሎሚ እንታይ ክንገብርና ብዛ ኣኼባና ኣብዚ ናይ ሎሚ ሕጂ ኣኼባና እቲ ፅማቕ ትሕዝቶ ናይቲ ምርምርና ብኣርባዕተ ቋንቋ ማለት ብእንግሊሽ ብትግርኛ ብዓረብን በምሓርኛን ከነቕርቦ ኢና ብድሕሪኡ ናይ ሕቶን መልስን ዕድል ክህልወና እዩ ኣብ መወዳእታ እታ ኩላታ ዓባይ ሪፖርት ከዓኒ ፖስት ክንብለልኩም ኢና ምሳኹም ክንካፈሎ ኢና እዚ ብትግርኛ ኮይኑ ዓላማና ናይዚ ወይ ከዓ ኦዲየንስ ወይ ከዓ ሰማዒና ብቐንዱ ህዝቢ ኢትዮጵያን ህዝቢ ኤርትራን ስለዝኾነ ኣምሓርኛ ንፋዕ ኣይኮንኩን ቁሩብ እዛ ዝበልክዋ ሕፅር ኣቢለ በምሓርኛ ክደግማ እሞ ብድሕሪ ትፍሎር ናብዞም ብፆተይ ክሕልፎ እየ ኦኬ ሁላችሁም እንኳን ደህና መጣችሁ ግብዛችንን ተቀብላችሁ ስለመጣችሁ በጣም እናመሰግናለን አድራሻውን ለማግኘት የቻልን ብዙ ሚዲያዎች ጋብዘናል እናንተ መምጣታችሁ ደስተኞች ነንና በጣም እናመሰግናለን ስሜ ዮሐንስ ኃይለ እባላለሁ የዚህ ግብረ ኃይል አስተባባሪ ነኝ የምኖረው በኦታዋ ከተማ ሲሆን ከኔ ጋር ያሉ የስራ ባልደረቦቼ ለማስተዋወቅ ያህል ፕሮፌሰር ኪዳነ መንግስታት አቶ ሰንጋል ወልደትንሳኤ ፕሮፌሰር መንግስታት ተስፋ ዮሐንስ ዶክተር ገብረሕይወት ተስፋ ጊዮርጊስ እና አቶ ጳውሎስ ተስፋ ጊዮርጊስ እነዚህ ሁሉ ከአሜሪካ ሲሆኑ ዶክተር መብራህቱ አቶ ብርሃን እና አቶ ጣዕመ ተወልደ ብርሃን ከለንደን ናቸው ለንደን ዩኬ ዶክተር መሐመድ ኬር ኦማር ደግሞ ከኖርዌይ ናቸው ስለዚህ የቀይ ባህር ግብረ ኃይል የተቋቋመው እንደ አውሮፓ አቆጣጠር ህዳር 25 2023 ነው እንደ ግለሰቦች የራሳችን የሆነ የፖለቲካ አቋም ሊኖርን እንደሚችል ላሰምርበት ይገባል ነገር ግን የቀይ ባህር ግብረ ኃይል እንደ ቡድን ከየትኛውም የፖለቲካ አካል ጋር ምንም ግንኙነት ሳይኖረው ራሱን የቻለ ኢንዲፔንደንት ነው ማለት ነው የዚህ አባልነት በሙያና በቀጥታም ሆነ በተዘዋዋሪ በርዕሰ ጉዳይ ላይ ተሳትፎ የነበረበት ሰው ላይ የተመሰረተ ነው ማለት ነው ትንሽ ስለ ፕሮጀክቱ ባክግራውንድ እንደሚታወቀው ከግማሽ ምዕተ ዓመት ሰላማዊ የፖለቲካ እንቅስቃሴና የትጥቅ ትግል በኋላ ኤርትራ
1991 ነፃ መውጣቷን ይታወቃል። ነፃነቷን ደግሞ በተባበሩት መንግስታት ድርጅት በተደገፈ የህዝብ ውሳኔ እንደ አውሮፓ አቆጣጠር በ1993 ህጋዊ መሆኑን ሶቨርናይት ስቴት መሆኗን ይታወቃል። ሆኖም ብዙ ታዋቂዎች የኢትዮጵያ ፖለቲካ ሊቃን በፖለቲካ ዘመቻቸው አሰብን ወደ ኢትዮጵያ እንመልሳለን የሚሉትን መግለጫዎችን ከመስጠት አላቋረጡም። አሁንም የዚህ ፕሮጀክት ዋነኛው መነሻ የሆነው ጠቅላይ ሚኒስትር አብይ ዶክተር አብይ አህመድ እንደ አውሮፓ አቆጣጠር በጥቅምት 13 2023 ለኢትዮጵያ ፓርላማ ባደረጉት ንግግር ቀይ ባህር የኢትዮጵያ የተፈጥሮ ድንበር ነው፣ የቀይ ባህር ባለቤትነት የኢትዮጵያ የህልውና ጉዳይ ነው ሲሉ ገልጸውታል። እንዲህ አይነቱ መግለጫ ከዓለም አቀፍ ህጎችና ደንቦች ጋር ይቃረናል። ቀጥሎም ለብዙ ዓመታት በዘለቀው ደም አፋሳሽና መጥፎ ጦርነት በሁለቱ ሀገሮች ህዝቦች ላይ የደረሱት ከባድ ጉዳቶች በቂ እንዳልሆኑ የኢትዮጵያ ጠቅላይ ሚኒስትር ዶክተር አብይ አህመድ በስልጣን ዘመናቸው ወይም አሁን ባለው ትውልድ ካልሆነ ቀጣይ ትውልድ የቀይ ባህር ባለቤትነት እውን እንደሚያደርግ አስረግጠው ተናግረዋል። ይህ ብድር ለሚቀጥለው ትውልድ ማሳለፍ አደገኛ ነው። ይህ በጊዜ የሚፈነዳ ፈንጅ መቅበር ወይም መትከል እንደማለት ነው። የወጣቶቻችን አእምሮ በጦርነት አስተሳሰቦች እና ትክክል ያልሆኑ ትረካዎች ከመመገብ ይልቅ መጪውን ትውልድ በሳይንስና ቴክኖሎጂ እድገት ማሳደግ አለብን። በጠረጴዛ ላይ ችግሮችን ለመፍታት ችሎታ ያላቸው ለጋራ ጥቅም በተባበሩ የሚሰሩ ዜጎች ማፍራት አለብን። የኢትዮጵያ ጠቅላይ ሚኒስትር እንዳሉት የቀይ ባህር ባለቤትነት በታሪክ፣ በጂኦግራፊ፣ በስነ ህዝብ፣ በጎሳ፣ በህግና በኢኮኖሚ ሁኔታዎች ላይ የተመሰረተ ነው። እንደ ዶክተር አብይ ያሉ የሀገር መሪዎች በፓርላማ እና በሰፊው የኢትዮጵያ ህዝብ ፊት ቆመው እንዲህ ያለ ንግግር ሲያሰሙ በጣም አደገኛ ነው። ስለሆነም ምሁራን እና ባለሙያዎች ታሪካዊና ህጋዊ መረጃዎችን በማቅረብ ተረትና ትክክለኛ ያልሆኑ ትረካዎችን በማስወገድ እውነታውን የማሳወቅ ሙያዊ ኃላፊነት ሊወስድ ይገባል። ስለዚህ የዚህ ቡድን የዚህ ፕሮጀክት ዓላማ ተጨባጭ ጥናቶችን ማካሄድና በታሪክ፣ በጂኦግራፊ፣ በስነ ህዝብ፣ በጎሳ፣ በህግና በኢኮኖሚ ሁኔታዎች ላይ ጥልቅ ትንታኔዎችን ማድረግ እንዲሁም ከውጊያ ይልቅ ለሁለቱም ሀገሮች ተስማሚና ጠቃሚ የሆኑት አማራጮች ማቅረብ ነው። ስለዚህ ጥናቱን አጠናቀን ዛሬ እየለቀቅነው ነው። አሁን ኤግዜክቲቭ ሰማሪውን በአራት ቋንቋዎች ማለት እንግሊዝኛ፣ በትግርኛ፣ በአማርኛ እና በአረብኛ እናቀርባለን። እባክዎን በቋንቋዎች መካከል ስንቀያየር ይታገሱ። ከዛ በኋላ ለጥያቄና መልስ ክፍት ይሆናል። ዘገባውን ደግሞ እንለቀዋለን። ስለዚህ ወዲለኹ ናተይ እታ ትቅፅል ሕጂ በትግርኛ ዶክተር መብራቱ ቀፅል ናባኸ ይቀኒየለይ ታርስቲ ከምቲ ዝረአኹሞ ልኡላውነት ኤርትራን ሕቶ ኣፍ ደገ ባሕሪ ኢትዮጵያን ዝብል እዩ። እዚ ፅማቕ ትሕዝቶ ናይቲ ዶኪመንት እዩ። ስለዚ ፅማቕ ትሕዝቶን ለበዋን ብ13 ጥቅምቲ 2013 ቀዳማይ ሚኒስትር ኢትዮጵያ ዶክተር አብይ አሕመድ ንፓርላማ ሃገሩ ኣብ ዘስምዖ መደረ ቀይሕ ባሕሪ ባህርያዊ ዶብ ኢትዮጵያ እዩ ክብል ምዝራቡን ሃገሩ ዋንነት ቀይሕ ባሕሪ ክህልዋ ናይ ምህላውን ዘይምህላውን ጉዳይ እዩ ክብል ምግላጹ ይዝከር። እቲ ቀዳማይ ሚኒስትር ኣብቲ ብዛዕባ ናይ ኢትዮጵያ ዋንነት ቀይሕ ባሕርን ተጠቃምነት ኣፍ ደገ ባሕርን ኣመልኪቱ ዘቕረቦ ምጉት ኣብ ታሪክ፣ ጂኦግራፊ፣ ዴሞግራፊ፣ ኤትኒካዊ ዝምድናታትን ሕግን ቁጠባዊ ረቑሒታትን ዝተመርኮሰ እዩ። ካብዚ ሓሊፉ እቲ ቀዳማይ ሚኒስትር ዋላ እኳ ንሱ ኣብ ስልጣን ከሎ ወይ እዚ ሕጂ ዘሎ ወለዶ ከተግብሮ እንተዘይከኣለ ዝመፁ ወለዶታት ንዋንነት ቀይሕ ባሕሪ ክውን ክገብርዎ ምዃኖም ብምንባይ ከም ብሰዓታት እትቆፃፀሮ ነታጉይ ንዝመፁ ወለዶታት ዕዳ ገዲፍሎም ክሓልፍ ድሕር ከም ዘይብል እውን ኣተንቢዩ።
ከምዚ ዝበለ መግለጺ ኣንጻር ኣህጉራዊ ሕጊ ዝኸይድ ጥራ ዘይኮነ ንናጽነት ልኡላውነትን ግዝኣታዊ ሓድነትን ኤርትራን ካልኦት ገማግም ባሕሪ ዘለዎን ናይ ከባቢና ሃገራት ዝግህዝን ብሓፈሻኡ ነቲ ዞባ ዝህውኽን እዩ። ዘይምትእምማን ዝፈጥርን ንሰላምን ጸጥታን ርግኣትን ቀርኒ ኣፍሪቃ ኣብ ሓደጋ ዘእትውን እዩ። ሓይሊ ዕማም ቀይሕ ባሕሪ the Risk Task Force ንኸምዚ ዝኣመሰለ ዝንቡዕን ጉጉይን መግለጺታት ከምኡውን ሓደገኛ ኣዋጃት ምላሽ ንምሃብ ዝተመስረተ ኮይኑ ቀንዲ ዕላምኡ ጽጹይ መጽናዕትታት ብምክያድ ንናይ ኢትዮጵያ ሕቶ ዋንነት ቀይሕ ባሕርን ተጠቃምነትን ዝምልከቱ ምጉታት ብዕምቆት ድሕሪ ምፍታሽ ንዝርከብ ውጽኢት ብሕትመትን ካልኦት መገድታትን ብዝርጋሕን እዩ። እቲ ሓይሊ ዕማም ብትሽዓተ ናጻን ምስ ዝኾነ ፖለቲካዊ ኣካል ምትእስሳር ዘይብሎምን ኤርትራውያን ምሁራት ዝቖመ እዩ። ኣባልነቶም ኣብ ዓውዲ ትምህርትን ፍልጠትን ተመክሮን ብቕዓትን ከምኡውን ተገዳስነት ኣብ ተቐሪቡ ዘሎ ኣርእስትን ዝተመርኮሰ ጥራይ እዩ። ብመሰረቲ ብቐዳማይ ሚኒስትር ኢትዮጵያን ካልኦት ኢትዮጵያውያን ልሂቃንን ንዋንነት ቀይሕ ባሕርን ተጠቃምነት ኣፍ ደገ ባሕርን ዝቐረበ ምጉት ሓይሊ ዕማምና ነዞም ዝስዕቡ 4 ነጥብታት መርሚሩ። 1 ታሪኽ፣ 2 ጂኦግራፊ ዴሞግራፊን ኤትኒካዊ ዝምድናታትን፣ 3 ሕጊ ባሕሪ፣ 4 ቁጠባ። ቀዳማይ ታሪኽ ፈለማ ነቲ ኢትዮጵያውያን ንዋንነት ቀይሕ ባሕሪ ኣመልኪቶም ዘቕርብዎ ዘለዉ ታሪኻዊ መሰረት ዝብል መጎተ መርሚርና። ኣብ ዞባ ቀርኒ ኣፍሪቃ ዝርከቡ ህዝብታት ካብ ምምስራት ዘመነ ንግስነት ኣክሱምን ቅድሚኡን ኣትሒዙ ሓበራዊ ታሪኽ ከም ዝነበሮም ጥንታውያን ቅርስታት ከም ዝሕብሩ ተመልኪትና። ብፍላይ ግን ምስ ምምጻእ መግዛእቲ ኤውሮጳውያን ኣብ መበል 19 ክፍለ ዘመን ኣትሒዙ ዝተኸስተ ዘመናዊ ታሪኽ ነዚ ሕጂ ዘሎ ዶባትን መንግስታዊ ስርርዕን ዝቐረጸ ምዃኑ ኣስሚርናሉ። ኤርትራ ካብቲ ምስ ዝተፈላለዩ ሱልጣናትን መራሕቲ ናይቲ ኣብ ገማግም ባሕሪ ዝርከብ ህዝቢ ዓፈርን ዝተገብሩ ዝተፈላለዩ ውዕላት ብምግብጋስ ኣብ 1890 ከም ግዝኣት ኢጣልያ ዝቖመት ሃገር ምዃና ኣመልኪትና። እዚ ሕጂ ኣህጉራዊ ኣፍልጦ ዘለዎ ዶባት ኤርትራን ኢትዮጵያን ኣብ መንጎ ኢጣልያን ኢትዮጵያን ብዝተገብሩ ተኸታተልቲ ስምምዓት ከም ዝተጣየሰ ሓቢርና። ሰዕረት ኢጣልያ ስዒቡ ወተሃደራዊ ምሕዳር ብሪጣንያ ኣብ 1941 ምስ ተተኽለ ምሁራት ኤርትራውያን ፖለቲካዊ ውድባት ኣቆይሞም ገሊኦም ንናጽነት ኤርትራ ክጠልቡ ከለዉ ገሊኦም ንውህደት ምስ ኢትዮጵያ ተጣበቑ። ኣብ 1950 ብውድብ ሕቡራት ሃገራት ዝቖመ ፌደሬሽን ኤርትራ ምስ ኢትዮጵያ ብዘይ ሕጋዊ መስርሕ ፈሪሱ ናብ ጎበጣ ኤርትራ ብኢትዮጵያ ከዓ ኣምሪሑ። ብድሕሪ ኤርትራውያን ኣብ 1961 ዕጥቃዊ ቃልሲ ጀሚሮም ኣብ 1991 ከዓ ናጽነቶም ኣረጋጊጾም። ኣብ 1993 ውድብ ሕቡራት ሃገራት ዝተዓዘቦ ርትዓዊ ረፈረንደም ተኻይዱ ህዝቢ ኤርትራ ከዓ ብዓብላሊ ድምፂ ንናጽነት መሪጹ። ኤርትራ ከዓ ብ28 ግንቦት 1993 ከም ናጻን ልኡላዊትን ሃገርን ኣባል ሕቡራት ሃገራት ኮይና። ቁጽሪ 2 ጂኦግራፊ ዴሞግራፊን ኤትኒካዊ ዝምድናታትን። ካልኣይ ነቶም ክልተ ግን ከኣንን ሓድሕዶም ዝተኣሳሰሩ ሕቶ ጂኦግራፊን ዴሞግራፊን መርሚርና። ከምኡውን ነቲ ኢትዮጵያውያን ንዋንነት ቀይሕ ባሕሪ ወይ ተጠቃምነት ኣፍ ደገ ባሕሪ ኣመልኪቶም ከም ቀንዲ መከራኸሪ ነጥቢ ገይሮም ዘቕርብዎ ኤትኒካዊ ዝምድናታት ማእከል ዝገበረ ስነ መጎት ገምጊምና። መጽናዕትና ኣብ ውሽጢ ሃገራትን ኣብ መንጎ ሃገራት ቀርኒ ኣፍሪቃ ብሓፈሻ ኣብ ኢትዮጵያ ድማ ብፍላይ ፖለቲካውን ማሕበረ ቁጠባውን ተነጽሎታት ከም ዘሎ ኣነጺሩ። ብተወሳኺ ነቲ ብቕርፂ መሬትን ክሊማዊ ኩነታትን ዝድረኽ ባህርያዊ ተነጽሎ ዘጋድዱ 3 ነንሓድሕዶም ዝተኣሳሰሩ ታሪኻዊ ምዕባለታት ከም ዘለዉ ኣመልኪቱ። 1
ብሰንኪ ምስፍሕፋሕ እስልምና ናብ ምብራቃዊ ቆላታትን ገማግም ባህርን ናይቲ ዞባ ዝተበገሰ ማሕበራዊ ርሕቀት ንማእከላይ ግዝኣት ሓበሻ ንደቡብን ንምዕራብን ከም ዝግዕዝን ኣብኡ ከም ዝድረትን ምግባሩ 2 ኣብ መበል 19 ክፍለ ዘመን ዝተኸስተ ምቁፅፃር ገማግም ባሕሪ ብኤሮጳውያን ሓደስቲ ናይ ፖለቲካ ሓይልታት ከም ዝፍጠሩን ኣብ መንጎ ሃገራት ዶባት ከም ዝጠያሱ ምግባሩን 3 ድሕሪ መግዛእቲ ዝሰዓበ ጉጉይ መስሪ ሃገራዊ ህንፀትን እንተላይ ኣብ ቀረባ እዋን ምስ ግሎባላይዜሽን ዓለም ለኻውነት ተተሓሒዙ ዝተኣታተወ ናይ ቁጠባ ፖሊስን እቲ ተነፅሎ ዝያዳ ከም ዝሕይል ምግባሩን ኣብቲ ንብሔረ ዓፋር ኣመልኪቱ ኤትኒካዊ መሰረት ዝገበረ ምጉት ትንታነና ኤርትራዊ ህዝቢ ዓፍር ወይ ከዓ ደንከል ኣብ ፀረ መግዛእታውን ካብ 1940ታት ሒሱ ክሳብ ናጽነት ዝተኻየደ ሃገራዊ ቃልሲ ህዝቢ ኤርትራን ውሳነ ተራ ከም ዝነበሮ የመልክት። ዝተፈላለዩ ብሔራት ፖለቲካዊ ደባት ሰጊሮም ብብዝሒ ኣብ ዝርከብሉ ዞባ ንብሔረ ዓፋር ጥራይ ፈሊኻ ዝበዝሑ ዓፋር ኣብ ኢትዮጵያ ስለ ዘለዉ ኣብ ኤርትራ ዝርከቡ ዓፋር ዝነብሩሉ ከባቢታት ኣብ ኢትዮጵያ ክኣቱ ኣለዎ ምባል ዘዝጥዕመካ ከም ምምራፅ ወይ ከዓ ሰሌክቲቭ ኮንቪኒየንስ ጥራይ እዩ ዝሕሰብ። ምስ ግዝኣታዊ ሓድነትን ሉዓላውነትን ኤርትራን ጅቡትን ዝፃረርን ምስ ውዕላት ፖሊስን ሕብረት ኣፍሪቃን ኣህጉራዊ ስርዓታትን ዝጋጮ እውን እዩ። 3 ኣህጉራዊ ሕጊ ባሕሪ ኣብ ሕጋዊ መዳይ ሕጊ ባሕሪ ዝምልከት ኢትዮጵያ መሰል ተጠቃምነት ኣብ ደገ ባሕሪ ከም ዘለዋ ካብኡ ሓሊፉ ግን ዋንነት ክህልዋ ከም ዘይክእል መጽናዕትና የነጽር። ዝኾነ ይኹን ምጉድ ብዛዕባ ዋንነት ገማግም ባሕሪ ቀይሕ ባሕሪ ኤርትራን ወደባታን ወይ ድማ ብሓይልን ብምፍራህን ባሕሪ ንምውናን ዝግበር ሓቐነ ከም ድፍረት ኣብ ልዕሊ ልኡላውነትን ግዝኣታዊ ሓድነትን ኤርትራ እዩ ዝሕሰብ። ብቐንዱ ድማ ምስ ክልተ ፍሉጣት ኣህጉራዊ ሕግታት ዝፃረር እዩ። ሓደ ልኡላውነትን ካብ መግዛእቲ ዝተወርሱ ዶባትን ዘይምጥሓስ ዝእውጅ ኣብ ዘዘለኻዮ ርጋእ ዝብል ወይ ከዓ ዩቲ ፖሲደትስ ዝብል ብውዕል ካይሮ ዝፍለጥ ናይ 1964 ናይ ኣፍሪቃዊ ሕብረት ሕጊ ከምኡውን 2 ኣንጻር ግዝኣታዊ ሓድነት ወይ ፖለቲካዊ ናጽነት ሃገራት ዝግበር ምፍርራሕ ወይ ሓይሊ ምጥቃም ዝኽልክል አንቀጽ 4 ናይ ሕቡራት ሃገራት ቻርተር። ኣህጉራዊ ሕጊ ብፍላይ ድማ አንቀጽ 125 ናይ ሕቡራት ሃገራት ሕጊ ባሕሪ ንኣፍ ደገ ባሕሪ ዘይትውንን ኢትዮጵያ ብኤርትራን ካልኦት ኣብ ቀርኒ ኣፍሪቃ ዝርከባ ገማግም ባሕሪ ዘለዎን መተሓላለፈ ሃገራትን ኣቢላ ባሕሪ ናይ ምጥቃም መሰል ይህብ። እቲ ዝበሃል ዘሎ መሰል ግን ፍጹም ኣይኮነን። ብመሰረቱ ኣብ ስምምዕ ክልቲአን ሃገራት ማለት ኣብ መንጎታ ኣፍ ደገ ባሕሪ ዘለዋን ዘይብላን ሃገራት ዝግበር ስምምዕ ዝተመርኮሰ እዩ። ናይ ኢትዮጵያ ባሕሪ ናይ ምጥቃም መሰል እምበኣር ኣብ ሰናይ ድልየትን ክልተኣዊ ስምምዕ ኢትዮጵያን ኤርትራን መሰረት ዝገበረ ልኡላውነትን ግዝኣታዊ ሓድነት ኤርትራን ብዘይግህዝ መገዲ ክትግበር ይግባእ። ቁፅሪ 4 ቁጠባን ፀጥታን ንቁጠባውን ፀጥታውን ረቋሒታት ብዝምልከት ኢትዮጵያ ብሰንኪ ስእነት በዓላት ትውንኖ ኣፍ ደገ ባሕሪ ንህላወኣ ዘስግእ ኩነታት ከጋጥማ ከም ዝኽእል ዘርኢ ኣብ ምርመራዊ መጽናዕትና መርትዖ ኣይረኸብናን። ብኣንጻሩ ካብ 1998 ክሳብ 2018 ኣብ ዝነበሩ ዓመታት ኢትዮጵያ ወደባት ኤርትራ ከይተጠቐመት ብክልተ ኣሃዝ ዝዕቀን ደብል ዲጂት ቁጠባዊ ዕብየት ኣመዝጊባ። ብመንፅር ርሕቀት እንተርኢና ካብ ኢትዮጵያ ናብ ወደባት ጎረባብቲ ሃገራት ብዙሓት ወደባት ስለ ዘለዉ ዘሎ ርሕቀት ብተዛማዲ ሓፂር ስለ ዝኾነ ኢትዮጵያ ብዙሕ ረብሓ ኣለዋ። ንኣብነት ካብ ኣዲስ ኣበባ ናብ ወደብ ጅቡትን ካብ ኣዲስ ኣበባ ናብ ናይ ኤርትራ ወደብ ዓሰብን ዘሎ ርሕቀት
እንተ ኣወዳዲርና ናብ ወደብ ጅቡቲ ዘሎ ርሕቐት ብቑሩብ ይሓፅር። ምስ ኣፍ ደገ ባሕሪ ዘይብለን ካልኦት ብዙሓት ሃገራት ብምውድዳር ኢትዮጵያ ናብ ወደባት ጎረባብቲ ሃገራት ዝቐረበት እያ። በዚ መሰረት ናይ መጓዓዝያን መተሓላለፍን ወፃኢታታ ብተዛማዲ ትሑት ይኸውን። ብተወሳኺ ኣብ ኣፍ ደገ ባሕሪ ሰፊሩ ከም ዘሎ ኣብ ሃገራዊ ሕጊ ባሕሪ ሰፊሩ ከም ዘሎ ኣፍ ደገ ባሕሪ ዝውንና ጎረባብቲ ሃገራት ንኢትዮጵያ ኣፍ ደገ ባሕሪ ናይ ምጥቃም መሰላ ኣይነፈግኣን። ከምኡውን መዓስከር ሓይሊ ባሕሪ ዘይምህላው ወይ ዘይምውናን ኣብ ንግዳዊ ባሕሪ ኢትዮጵያ ዝኾነ ይኹን ፀጥታዊ ስግኣት ከም ዘየሰዓበ መጽናዕታዊ ጽሑፍና ይሕብር። ንኢትዮጵያ ኣብዚ እዋን እዚ ዘጋጥማ ዘሎ ናይ ፀጥታ ስግኣታት ካብ ናይ ደገ ሓይልታት ንላዕሊ ካብ ውሽጣዊ ኩነታታ ዝምንጩ እዩ። ካብቲ ቀጥታዊ ምቁፅፃር ኣፍ ደገ ባሕሪ ዘይምህላው ዘስዕቦ ስትራቴጂካዊ ድኽመታት እዞም ውሽጣዊ ብድሆታት ብዝያዳ ይሕይሉ። ካብዞም ውሽጣዊ መሰናኽላት ብዓብዩ ኣብ ኢትዮጵያ ዝካየድ ዘሎ ዝተሓላለኸ መስርሕ ህንፀት ሃገር ይጥቀስ። እዚ ዘሰዓቦ ብቐፃሊ ዝርአ ውሽጣዊ ግርጭታት ንናይታ ሃገር ሓድነትን ርግኣትን ኣብ ሓደጋ ዝእቱ እዩ። ከምዚኦም ዝኣመሰሉ መሰረታዊ ፀገማት ከይተፈትሑ እምበኣር ኢትዮጵያ ናብ ነዊሕ ዝፀመተ ልምዓታዊ መደባታን ባህጋን ክትዕውት ክፀግማ እዩ። ብሓፈሽኡ ቀዳማይ ሚኒስትር ኢትዮጵያ ይኹን ካልኦት ልሂቃን ኢትዮጵያ ንዋንነት ቀይሕ ባሕሪ ብዝምልከት ዘቕረብዎ ምኽንያት ይኹን መርትዖ ካብ ሓቂ ዝረሓቐ ምዃኑን መሰረት ከም ዘይብሉም ምርምራዊ መጽናዕትና የመላኽት። ኣብ መወዳእታ ምርምራዊ መጽናዕትና በዞም ዝስዕቡ ውሕዳት ለበዋታት ንዛዝም። ሓደ ኢትዮጵያውያን ኣብ ናጽነትን ልኡላውነትን ኤርትራ ዘይወላውላ ክብሮት ክህለዎም ይግባእ። ክልተ ኤርትራን ካልኦት ኣፍ ደገ ባሕሪ ዝውንና ጎረባብቲ ሃገራትን ብመሰረት ኣህጉራዊ ሕጊ ባሕሪ ንኢትዮጵያ ኣፍ ደገ ባሕርን ትራንዚትን ናይ ምትሕልላፍ መሰል ማለት እዩ ናይ ምጥቃም ሕጋዊ መሰላ ኣፍልጦ ክህባን ክድግፋን። ሰለስተ ኤርትራን ኢትዮጵያን ኣብ ሰናይ ድሌት ዝተመርኮሰ ሃናፂ ጽምዶን ንኽልቲኡ ህዝብታት ዝጠቅም ናይ ሓባር ዓወት ዝረጋግፅን ክልተኣዊ ስምዓትን ዝምድናታትን ክምስርታ። ኣርባዕተ ኢትዮጵያ ቀይሕ ባሕሪ ንምውናን ዝዓለመ ወተሃደራዊ ስግኣት ካብ ምፍጣርን ብሄረ ዓፋር ማእከል ዝገበረ ናይ ብሄር ካርድ ካብ ምፅዋትን ምትኽታኹን ክትቁጠብን። ሓሙሽተ ኣብቲ ዞባ ዝርከባ ሃገራት ድማ ንዘላቒ ናይ ሓባር ዓወታት ክዝጎናፅፉ ኣብ ከም ዞባዊ ቁጠባዊ ውህደትን ምቋም ሓበራዊ ፀጥታን ዝኣመሰሉ ተኽእሎታት ክድህስሳን ሓበራዊ ስምምዓት ክበፅሓን ይግባእ። እዞም ለበዋታት ኣብቲ ጽማቑን መደምደምታን ዝሓዘ መጠቓለሊ ክፋል ናይቲ መጽናዕቲ ብዝያዳ ተነፂሮም ኣለዉ። ለበዋታትና እምበኣር ንኣድላይነት ኣብ መንጎ ሃገራት ብሓፈሻ ኣብ መንጎ ኤርትራን ኢትዮጵያን ድማ ብፍላይ ሰላማዊ ክልተኣውን ብዙሕነታውን ስምዓትን ምትሕብባርን ዘጉልሑ እዮም። እዞም ለበዋታት ኣብ ግብርን ተውዒሎም ኣብ ቀርኒ ኣፍሪካ ሰላምን ምርግጋእን ምዕባለን ኣብ ምስፋን ከም ዝሕግዙ ብልቢ ንኣምን። ጽኒኢልኩም ስለ ሰማዕኩምና ብልቢ ነመስግን። يغني لنا دكتور مبراتو كنت قدمنا بالنايو أتي ناتنا تارجت أودينس بوحدوتي محرنيات سمعين تقرينيات سمعين عرب سمعنا بزوبانا زلس لزغنة بجون بمحرنيا بروفيسور منقستات كان ببالناي ما واحد إشي يغني لي دكتور يوهانس